نايلوم مصنعتنا بايبل ستادينا كاب يوحنا 6 كاب قطري 16 كساب 4 ጎይታ ይባርኩም ካብ ቁጥር 16 ክሳብ 21 ብምንባብ ክጅምሬ ማለት እዩ ቃል አምላክ ከምዚ ብል ምዕራፍ 6 ካብ 16 ክሳብ 21 ምስ መሰየ ደቀ መዛሙርቱ ናብ ባህሪ ወረዱ ኣብ ጀልባ አትዮም ከዓ ናብ ስግር ባህሪ ናብ ቅፍርናሆም ከዱ ጸልሚቱ ነበረ ኢየሱስን ናባታቶም ገና አይመጸን ነበረ እቲ ባህሪ ግና ብርቱዕ ሕቦብላ ስለ ዝነፈሰ ይናወጽ ነበረ 25 ወይ 30 ስታዲዮስ ምስከዱኻ ኢየሱስ ባህርና ኸደ ናብታ ጀልባ ክቀርብ ኮሎ ሪኦሞ ፈርሖ ንሱ ግና አይትፍርሑ በሎም ሽዑ ናብ ጀልባ ከእትውዎ ደለዩ እታ ጀልባ ብኡብኡ ናብቲ ዝኸድዎ ምድሪ በጽሐት እግዚአብሔር ሽሙ ብሩኽ ይሁን እቶም ናብ ኢየሱስ ዝመጹ ሰባት ብዙሓት ሰባት ነቲ ኢየሱስ ዝገበሮ ተአምራት ምስራአዩ በሊዖም ምስጸገቡ እዚ ንጉስና ኸውን ዘለዎ ኢሎም ብዘይና ኢየሱስ ፍቃድ ኢየሱስ ከይፈለጠ መንዚዖም ከንግስዎ ምስደለዩ ኢየሱስ ነቲ ህዝብ ሓዲጉ ናበይ ከይዱ ዝብለና ናብ ከረን ከም ዝኸደ ኣብ ዝሓለፈ መጽናዕቲ ርኢና ነርና ኢየሱስ ሓቀናኦም ኣቀዲሙ ስለ ዝፈለጠ እቲ ዝሓሰቦ ክገብርዎ ምፍታኖም ስለ ዘይተርፍ ኢየሱስ እንታይ ገይሩ ንበይኑ ክጽሊ ናብ ከረን ከይዱ ክብርን ሽሙ ይኹን ኢየሱስ ናብ ከረን ምሰልገሰ ደቀ መዛሙርቱ ድማ ናብ ቅፍርናሆም ከም ዝኸዱና ኣብ ዝነንብብ ዘለና ደቀ መዛሙርት ብጸልማት ዝብል ቃል አስተባሃልና ነበር ብጸልማት እዮም ዝጓዓዙ ነይሮም ደቀ መዛሙርት ብጸልማት ናብ ቅፍርናሆም ኣብ ዝጓዓዙሉ ዝነበሩ ሰዓት ብሰንኪ እቲ ዝተለዓለ ብርቱዕ ሕቦብላ ንፋስ እታ ዝጓዓዙላ ዝነበረት ጀልባት ናወጽ ከም ዝነበረት ኢየሱስ ከዓ ባህርና ኸደ ናብቲ ደቀ መዛሙርቱ ዝነበሩላ ጀልባ ከም ዝመጸ ደቀ መዛሙርቱ ድማ ኢየሱስ ባህር እናኸደ ናብቲ ዝነበሩላ ጀልባ ክመጽ ምስራአይዎ ከም ዝፈርሑ ኢየሱስ ድማ ነቶም ዝፈርሑ ደቀ መዛሙርቱ ኣነ ኣይትፍርሑ ኢሉ ካብ ፍርሒ ከም ዘናገፎምን ንሳቶምን ኢየሱስ ምዃኑ ምስፈለጡ ናብ ጀልባኦም ከም ዘእተዎ ወይ ከም ዝተቀበልዎ ልክ ኢየሱስ ድማ ናብታ ጀልባ ምስኣተወ እታ ጀልባ ብኡብኡ ናብቲ ዝኸድዎ ምድሪ ከም ዝበጽሐቲና ኣብ ዝኽፍልን ንብብ ዘለና ብጣዕሚ ዘደንቕ ነገር ከም ዝገበርኩም ክነግረኩም ፈቱ ማለት እዩ ግዛረቦ ሆለኹ ዝሓለፍኩምዎ ነገር ክራኣየኩም ማለት ኢየሱስ ክርስቶስ ጎይታይ ደቀ መዛሙርቱ ኢየሱስ በትስተለዓለ ብርቱዕ ሕቦብላ ንፋስ ፈሪሖም ኣብ ዝነበሩሉ ሰዓት ቃል አምላክ እንታይ ብለና ኢየሱስ ኣብ ልዕልቲ ዘፍርሖም ብርቱዕ ሕቦብላ ንፋስ እናሰጎመ ናብቲ ዝተለዓለ ብርቱዕ ንፋስ ትናወጽ ዝነበረ ጀልባ ይኸይድ ከም ዝነበረ ይነግረና አሜን ትማዕበል ንዓና ይዘናው ከናውጸና ዝኽእል እምበር ንጎይታ ግን መሰጎሚ እግዚአብሔር ይመስገን አሜን ትማዕበል ኣብ ትሕቲ እግሪ ጎይታ እግዚአብሔር ይመስገን እትናዓና ዘጨንቀና ኣብ ትሕቲ እግሪ ጎይታ ከም ዝኾነ ይዝኸፍል ዝነግረና ደቀ መዛሙርቱ ነቲ ኣብ ልዕልቲ ዘጨንቆም ዘፍርሖም ብርቱዕ ሕቦብላ ንፋስ እናኸደ ናብኦም ዝመጽ ዝነበረ ኢየሱስ ምዃኑ ስለ ዝፈለጡ እቲ ዝራእይዎ ነገር ኢየሱስ ምዃኑ ስለ ዘይፈለጡ እቲ ዝራእይዎ ነገር መሊሱ ፍርሒ ከም ዝለቀቀሎም ኢና ኣብዚ ንርኢ ዘሎና ደቀ መዛሙርት ኢየሱስ ከላልይዎ ዘይከኣሉ ስለምንታይ እንድሕር ኢልና ሓደ ብጸልማት ይጓዓዙ ብምንባሩ ኸውን ኮሎ ካልኣይ ድማ ብሰንኪት ዝተለዓሎም ብርቱዕ ሕቦብላ ንፋስ ኣብ ዓቢ ፍርሒ ስለ ዝነበሩ ብሳልሳይ ደረጃ ድማ ቅድሚ ሕጂ ማንም ባህር ክኸይድ ኮሎ ሪኦም ስለ ዘይፈልጥዮም ደቀ መዛሙርቱ ኢየሱስ ባህር እናኸደ ናባታቶም ክመጽእ ኮሎ ከላልይዎ ዘይከኣሉ ዝፈርሑ ድማ ኢየሱስ ክርስቶስ ጎይታይ ካብዚ ክብል እንታይና ንመሃር እቲ ንዓና ዘጨንቁና ዘፍርሑና ነገራት ኩላቶም ኣብ ትሕቲ እግሪ ኢየሱስ ዝተረግጹ ከም ዝኾኑ ኢና ካብዚ ክፍሊ ንመሃር አሜን ነዚ ክፍሊ ከንብብ ከለኹ ኣዝዩ ባህና በለኒ ዘንብቦ ነይረ ኣዝዩ ደስና በለኒ ዘንብቦ ነይረ ምክንያቱም ብዙሕ ዘጨንቁና ነገራት ኣለው ብዙሕ ዘፍርሑና ነገራት ኣለው ብዙሕ ክውሕጡና ዝደልዩ ነገራት ኣለው ነገር ግን
ናብ ኢየሱስ ክንጥምት ኮለና እዞም ኩሎም ንዓና ዝህድዱና ዘፍርሑና ዘባጭውና ኣብ ትሕቲ እግሪ ኢየሱስ ከም ዝኾኑ ኢና ንርኢ ኣሜን ዞም ሰባት የዕንቶም ካብቲ ማዕበል ተላዒሉ ናብ ኢየሱስ ክጥምቱ ኮለው ኢየሱስ ኣብ ልዕልቲ ማዕበል እናተጓዓዘ መጽ ክብርን ጎይታ ይኹን ሎሚ ብዝተፈላለየ መንገዲ ትጭነቁ ዘለኹም ነገራት ዘጨነቁኹም ህይወት ዘጨነቁኩም መከራ ዘጨነቁኩም ብዝተፈላለየ ነገር ፍርሒ ዘጨነቁኩም ሰባት እንድሕር ኣለኹም እቲ ንዓኹም ዘፍራሕኩም ንጎይታ ዝተገዝአዩ ኣብ ትሕቲ እግሪ ጎይታ ናብ ጎይታ ጠምቱ እቲ እንኮ ካብ ዝፈርሕንላ ኣቐሉ ናብ ጎይታ ክንጥምት ኮለና ጥራይ ኢየሱስ ክርስቶስ ጎይታ ደቀ መዛሙርቱ ኢየሱስ ጉዕዞ ናብ ቅፍርናሆም ምስ ጀመሩ ቁሩብ ኪሎሜትራት ምስ ከዱ ጉዕዞኦም ከተዓናቀፍ ብርቱዕ ህቦብላ ንፋስ ተላዒልዎም እዞም ሰባት ካብ ፍቃድ ጎይታ ወፃኢ ይኸዱ ስለዝነበሩ ይኮነን ብርቱዕ ህቦብላ ንፋስ ተላዒልዎም ከምቲ አንቶይ ኣሕዋተይ ክብሎ ጸንሑ ነዚ ቃል ኣብ ማርቆስ 6:45 ከይና ክንንብቦ ኮለና ኢየሱስ ባዕልዩ ንደቀ መዛሙርቱ ንሱ ነቶም ናብኡ ዝመፁ ህዝቢ ክሳዕ ዘፋኖም ንሳቶም ሓሊፎም ክጸንሕዎ ብግዲ ኢልዎም ብግዲ ስለዝበሎም ድማ ንሳቶም ጉዕዞ ናብ ቅፍርናሆም ጀሚሮም ኣብ ማርቆስ ናብ ቤት ሳይዳ ይዝብል ኣብ ዮሐንስ ድማ ናብ ቅፍርናሆም ይዝብል ክልቲኦም ጥቃን ዝኾኑ ዓድታት ከም ዝኾነ ናይ መጽሓፍ ቅዱስ ተመራመርቲ ዝነግሩና ብዝኾነ እንታይ ኸሪኤኩም ደልየ ዘለኹ እዞም ሰባት ኣብ ፍቃድ ጎይታ ኮለው ከምቲ ጎይታ ዝበሎም እንዳገበሩ ኮለው ቤን መጽ ዘይተባሃለ ብርቱዕ ንፋስ ከናውጾም ጀሚሩ ንሳቶም በትስተላዓሎም ማዕበል ክናወጹ ኮለው ኢየሱስ አበይ ነይሩ እንድሕር ኢልና ኣብቲ ናይ ጸሎት ስፍራኡ ይጽልይ ነይሩ እግዚአብሔር ሽሙ ይባረክ እና ጸለየ ኮለው እምበኣር ንፋስ ብቅድሚኦም ኮይኑ ንቅድሚት ከይከዱ ዝደፍኦም ነይሩ ንፋስ እንታይ ዝገብረካ ማዕበላት ስለምንታይ ከም ዝለዓሉ መጽሐፍ ቅዱስ ኣብዚ ዝምህረና ነይሩ ደቀ መዛሙርቱ ኢየሱስ ክርስቶስ ናብቲ ጎይታ ዘመልከቶም ናብቲ ጎይታ ዝበሎም ነገር እናገስገሱ ኮለው ንቅድሚት ከይገስግሱ ናብ ደስቲኒኦም ከይበጽሑ ዘዓግት ንፋስ ይተላዒሉ ንፋሳት ማዕበላት ዝለዓሉ ናብ ህይወት ስለምንታይ መንድሕር ኢልና ናብቲ ጎይታ ዝራኤልና ከይንበጽሕ መጽሐፍ ቅዱስ ታይብለና ንፋስ ብቅድሚኦም ኮይኑ ንቅድሚት ከይከዱ ይደፍኦም ከም ዝነበረ ይዝነግረና ጎይታ ካብቲ ዝነበሩሉ ስፍራ ኮይኑ ነዚ ምስራአየ ከምቲ ነጥቃል ንንብቦ ዘለና ነቲ ዘጨንቆም ከጨንቕ ነቲ ዘፍርሖም ከፍርሕ ክወቅዕ ኣብ ልዕልቲ ዘጨንቆምን ዘፍርሖምን እናሰጎመ ናባታቶም መጽ ክብሪ ንጎይታ ይኹን አሜን ኢየሱስ ክርስቶስ ጎይታ حنساب فقاد قويتان دافت امنا خولنا معبلات نفاسات كل علونا يخولنا صبوك غيركم سمعوني مبزحتنا فقاد قويتان دا قبرنا معبلات كل علونا خولو عطا قويتا فقاد كادي كون زقبر زلوه سلامنتا إزي زخوون عالو إلنا نانبل حق ايدو حنسابون فقاد قويتا دي زلوه إلنا كسع نترات أرينا نخوون كنفولتو زلنا نجر انتايو مبزحتي اجيزي فقاد قويتا كينفتسم صلائي كفقاد املاك كوصانا كابغعزونا دو كبلنا زتفلالي منجدتات يطقمي ስለዚህ ከምዝን ደቀ መዛሙርቱ ኢየሱስ ዝገጠሞም ክገጥመና ሆሎ ኣብ ክንድ ስለምንታይ ዝማዕበል ተላዒሉ ንብል መን አላዒልዎ ስለምንታይ ሕጂ ተላዒሉና ክንሓትት ሰናይ ነዚ ቃል ዝንዳበብኩ ነዚ አና ሓቲተ ነዚ ነገር ክንሓትት ከም ዘለናዩ ተረዲ እግዚአብሔር ይመስገን ስለምንታይ እዚ ማዕበል ተላዒሉ ኣብ ክንድ ንብል መን አላዒልዎ እዚ ማዕበል ስለምንታይ ሕጂ ተላዒሉና ክንሓትት ሰናይ أفقاد قويتان تلينا بجكا تسألعي مانم نفاس معبل كاللعال أي كئلني مغنياتهم تسألعي فقاد قويتا خفتس أمسل زيدا اللي مالتي كفقاد قويتا وطينا ندحر لنا دما نفسنا مسمرمرنا سلا نفلت نابتو فقاد قويتانا أتو خابت معبل كنا ملت دك أمزامورتو يسوس أفقاد أملاك كولو فقاد قويتان نفتس أمو كولو يزبرتو نفاس تلعيلو زبرتو نفاس سلمنتاي تلعيلو ندحر إلنا تسألعي مساقرو زخون نگر سلزفلتي قويتا يسوس نتوم أفقادو زنوارو
ደቀ መዛሙርቱ በማዕበል ክጭነቁ ኣብቲ ናይ ጸሎት ስፍርኡ ኮይኑ ምስራአዮም እንታይ ገይሩ እንደሕሪልና ብቐጥታ ናባታቶም ብብርቱዕ ንፋስ ዝናወፁ ዝነበሩ ደቀ መዛሙርቱ ይኸይዱ ክብርን ጎይታ ይኹን ኣብዚ ሓደ ነገር ክተስተብሉ ይደሊ ኣለኹ ኣብ ፍቓድ ጎይታ ክንከውን ኮለና ፍቓዱ ክንገብር ኮለና ሓለውኡ ኣብ ኩሉ ጉዕዞና ምሳና እግዚአብሔር ሽሙ ይባረክ I have a good news ኣብ ፍቓድ ጎይታ እንደሕር ኣለኻ ፍቓድ እግዚአብሔር ትገብር እንደሕር ኣለኻ ሓለዋ እግዚአብሔር ምሳኻ ኣሎ ዝተላዕለ ማዕበል ተተላዕለ ዝተላዕለ ንፋሳት ተተላዕለ ኣባኻ ኢፌክት የብሎምን እግዚአብሔር ሽሙ ይባረክ እቲ ብርቱዕ ንፋስ ሶቅ ኢሉ ከሰንብዶም ጥራሕ ኣይኮነን መጽዩ ሓቂ ነዚ ቃል ክነንብቦ ኮልና ከሰንብዶም ክድህሎም ኢሉ ይኮነን መጽዩ ጸላኢ ክሰርቕ ክቐትል ክሓርድ ኢሉ ዝመጽእ እንተ ዝኾነሉ ንኹሎም እንተ ዘጥሕሎም ደስ ምበሎም ነይሩ እንተ ኾነ እቲ ዘይድቅስ ዘይታኸስ ሃላዊኦም ነቲ ዝተላዕሎም ብርቱዕ ሕቦብላ ንፋስ ከሕድእ ብልዕልቲ ብርቱዕ ሕቦብላ ንፋስ እናረገጸ መጽኡ ክብሩ ንሽሙ ይኹን ስምዑኒ እቲ ንዓና ዘጨንቐናን ዘፍራሓናን ጎይታ ረጊጽዎ ሽሙ ብሩኽ ይኹን ቃል ኣምላኽ ኣብ ቀዳማይ ዮሐንስ 3:9 ከምዚ ይብል ጽቡቕ ጌርኩም ስምዑ ቅዱሳን ዲያብሎስ ካብ መጀመርታ ኃጢአት ይገብር እሞ ኃጢአት ዝገብር ካብ ዲያብሎስ እዩ ምስ በለ ወዲ ኣምላኽ ከዓ ግብሪ ዲያብሎስ ምእንቲ ከፍርስ ኢሉ ዝተገልጸ ብለና አሜን ጎይታ ኢየሱስ ባሕር እናተጓዓዘ ናብ ደቀ መዛሙርቱ ዝመጸ እምበኣር ስራሕ ዲያብሎስ ከፍርስ እዩ ክብሪ ንሽሙ ይኹን ጎይታ ዝበለና ክንገብር ኮለና ጎይታ ኣብ ኩሉ ጉዕዞና ምሳና ከም ዝኸውን ኢና ካብ ዝኽፍል ንመሃር አሜን ዶ ዝተላዕለ ማዕበላት ንፋሳት እንተተላዕለ ንፍቓድ ጎይታ ደው ከብሎ ከም ዘይክእል ኢና ካብ ዝኽፍል ንመሃር ማዕበላት ዝበዛሓኩም ሰባት ኣለኹም ንፋሳት ዝበዛሓኩም ሰባት ኣለኹም ንፍቓድ ጎይታ ደው ከብል ዝከኣሎ ማዕበል የለን አሜን ዶ ነቲ እግዚአብሔር ዝመኸሮ ምኽሪ ደው ከብል ዝከኣሎ ንፋስ ይኹን ማዕበል የለን እግዚአብሔር ይመስገን ሰይጣኑን ንፍቓድ እግዚአብሔር ደው ከም ዘይብሎ ነጊረኩም የደጋጊመ ኢየሱስ ክርስቶስ ጎይታይ እቲ እንኮ ሰይጣን ፍቓድ እግዚአብሔር ኣብ ህይወትና ከይፍጸም ከገብር ዝከኣሎ በኸመይ እንደሕር ኢልና ሃይጣት እንደሕር ኣላጊቡልካ ጥራይ ድሕራ ብሃይጣት ኣለኻ ጥራይ እዩ እግዚአብሔር ኣብ ህይወትካ ክሰርሕ ዘይክእል እግዚአብሔር ሽሙ ይባረክ ስለዚ ኣብ ፍቓድ ጎይታ ዘሎና ኣብ ጉዕዞና ድማ ዝተፈላለዩ ማዕበላት ዝተላዕሉና እንድሕር ኣሎና ጽቡቕ ብስራት ኣሎኒ ከምቲ ጎይታ ነቲ ኣብ ደቀ መዛሙርቱ ዝተላዕለ ብርቱዕ ሕቦብላ ንፋስ ከም ዝረኣዮን ነቲ ዝተላዕለ ብርቱዕ ሕቦብላ ድማ ከሕድእ ናባታቶም ዝመጸ ጎይታ ሎሙውን ነቶም ዝተላዕሉና ማዕበላት ከሕድእ ነቲ ዝበለና ክፍጽሞ ናብ ህይወትና ክመጽዩ አሜን ዶ ስለዚ ካብ ጎይታ ዝስወር ነገር ከም ዘየሎ ፈሊጥና ኣብ ጎይታ ንወከል እምነትና ድማ ዓይኒ ደርቢ ኢየሱስ ክርስቶስ ጎይታ ነዚ ክፍል ይኸንብብ ከለኹ ደስ ዝበለኒ ቃል እቲ ኣብ ቁጽር 21 ዘሎ ቃል እዩ ኢዮባ ከመይ ጌርካ ነዚ ምስ ጌርካዮ ወይስ ንዓይኻ ገዲፍካለ ኢየሱስ ክርስቶስ ጎይታ ከምኡን ተድሓወይ ቁጽር 21 ዘላ ቃል አንቢበያ አዝሊላትን እግዚአብሔር ይመስገን ኣብ ናይ ትግርኛ መጽሐፍ ቅዱስ እንታይ ይዝብለና ናብ ጀልባኦም ከእትዎ ደለይ ይዝብለና ኣብ ናይ እንግሊዘኛ ናብ ጀልባኦም ከእትዎ ፈቃደኛ ኮይኖም ናብ ጀልባኦም ከም ዘእተዎ ይዝነግረና እግዚአብሔር ሽሙ ይባረክ በመሃርኛውን ናብ ጀልባኦም ክቅበልዎ ፈትዮም ብኡቡ ታጀልባ ከዓ ናብቲ ዝኸድዎ ምድሪ ከም ዝበጽሐት ይዝነግረና ኢየሱስ ክርስቶስ ጎይታይ በትግርኛ ናብ ቁጥር 21 እንታይ ይዝብለና ሽዑ ናብ ጀልባኦም ከእትዎ ደለዩ ይዝብለና እታ ጀልባ ከዓ ብኡቡ ናብቲ ዝኸድዎ ምድሪ በጽሐት ይዝብለና በእና እንግሊዘኛ ኸድና ነብቦ ኮለና እንታይ ይብለና then they willingly received him ይዝብለና አሜን ተቀቢሎም ሞየም ዝብለና ናብ ጀልባኦም የእትዮም ሞይ ዝብለና ናብ ኢየሱስ ናብ ጀልባኦም ምሰእተውዩ እታ ጀልባ ብኡ ናብቲ ዝኸድዎ ምድሪ ዝበጽሐት እግዚአብሔር ሽሙ ይባረክ
በመሐረኛ ተብለና ስለዚህ በታንኳይቷ ሊቀበሉት ወደዱ ወዲያው ታንኳይቷ ወደሚሄድበት ምድር ደረሰች ይላል ሎሚ I have a good news ሎማ አልቲ ነዚ ቃል እዚ ተሰምዕ ነፍስሲ ብጽዕት ያ ኢየሱስ ክርስቶስ ጎይታ ቅዱሳን ሎሚ ዝፈራሕና አሎና ጎይታ ሎሙ ንነፍስ ወከፍና አይትፍርሑ ይዝብለና አሜን አሜን ንኢየሱስ ናብ ጀልባና ክነእትዎ ጥራይ ፈቃደኛታት ንኹን እምበር ናብቲ ንኸዶ ዘለና ስፍራ ብዘይ ገለ ጸገም ክንበጽሕ ኢና ፈቃደኛታት ዲና ኣብቲ ዘሸገረና ማዕበል ንኢየሱስ ክርስቶስ ክነንግሶ ክንቅበሎ ስምዑኒ ደቀ መዛሙርቲ ከምዛ ብብርቱ ሕቦብላ ንፋስ ክጭነቁ ዘይጸንሑ ጎይታ ኣብ ጀልባኦም ምስተወጠሐ እቲ ዝተለዓለ ብርቱ ሕቦብላ ንፋስ ጸጥ ኢሉ ንሱ ጥራይ ዘይኮነስ ደቀ መዛሙርቱ ብዘይ ገለ ጸገም ናብቲ ዝኸድዎ ስፍራ በጺሖም ስምዑኒ ሎሚ ነፍስ ወከፍና ነዚ ጎይታ ጎይቶ ዝኾነ አምላኽና መታ ናብቲ ዝበለና ክንበጽሕ ኣብ ጀልባና ክውጣሕ ንፍቀደሉ አሜን እዚ ነንብቦ ዘለና ቃል እንታይ ይዝብለና ናብ ጀልባኦም ከእትዎ ፈቃደኛታት ኮይኖም ይዝብለና ተቀቢሎሞ ይዝብለና ልክ ንጎይታ ናብታ ብብርቱ ሕቦብላ ትናወጽ ዝነበረት ብብርቱ ሕቦብላ ንፋስ ትናወጽ ዝነበረት ጀልባኦም ምስዕተውዎ እቲ ዝነበረ ብርቱ ሕቦብላ ንፋስ ደው ከብሎም አይከኣለን بسلام كأ نبتزخدو بوتا بتصير مبصح يكونن بوبو يزبلنا اتمن قد تقلات إفو اتعنقفاتات مستعالية نبتتخدو زلخا بزي قلت تقدم كتبت صحيحة يسوس كريستوس قويتاي لومي زتفلالية نهيوت معبل زناو تصوكم سبات اللهم دو قلينا كفقات قويتا بمحدامنا قلينا دما أفقات قويتا خولنا قلينا دما نقويتا نابت ببرتو حبوبلا نفاس تناو زلا جلبانا كنقدمو فقادنياتات بزي مخوانا نناو زلونا لومي نزي قويتا خلو زغونا يسوس ناب جلبانا خدنتو نفقدلو آمين دو نسو ناي فقاد أملاح سلا زغونا بزي فقادنا منن كقبر سلا زي كقل لومي نابتي زرائلنا كنقسقس متان فقادو أبيوزنا متان كفتسام فقادنياتات نخون فقادنا نحبو يسوس كريستوس بويتاي منتاي دسب لك هذا قالزي كقبلوا فقادنياتات كوينو ميل اكزابير مسكن لك ان يسوس كريستوس ناب جلبو مسقلو گن نابتي زخدو سفرا بزي غلص اگم بصيحم كبر نغويتا يخون كاب قصري سرانكل تنكسا 26 كمزيبل نصبحيتو اتوم اب سغر بحر دويلوم زلو حزبي بجك حنت جلبا كال ابو كم زينبرت دق مزامورتو طراي نبينوم كم زخدومبر يسوس نابتا جلبا كم زي اتو مسرعيو غناخ خالو جلابو كاب طبريادوس نابطقا تاغويتا مسبارخ انغيراز بلوعلا بوتا مص شعتهم حزب يسوس كونه وي دق مزامورتاو زي محلاوم ريوم نساتهم دما نابتن جلابو اتيوم نيسوس انادليو ناب قفرناهم مصو ابسغر بحر مسرخبوخا ربي ما اسناب زمصاخا بلو يسوس دما اتدلون يزلهم سي انغيراس لزبلاخم زصغبكم يخم منبر تامراز سلازريخم كم زيكمكم بحق بلكم الله يبل اذنم بوزلنا قال ابزين تاينا نري زلنا بزو حسابات ني يسوس دليوم نابتي يسوس زنبرولو سفرا خم زمصو نتز دليو يسوس دما ابت سفرا خم زي رخبو يسوس كونه دق مزامرتو ابت سفرا كم زي لو مسفلطو دما نتز سفرا حديغوم ني يسوس انا دليو ناب قفرناهم كم زمصون اموداتا دما نتخ دليو زصنحو يسوس كم زرخبو يزخفل زنغرنا زلو يسوس اب قدمتهم نابو زمصو سبات كخدو زي كلو تامرات مزغبره اتوم نزي تامرات زراي كلهم ناب ادم مسكدو نتي زراي وتامرات منغاروم زي ترفي حقيدو ابزلو من نصنع خفلن بقر وصيت ناتوينا نري زلونا بجكاتهم زبلعو سبات بزحات كالودنا تي يسوس بتامرات نلعل 5000 سبات زمغبولو سفرا كم زمصوينا بزخفل زنري زلونا اتن يسوس دليو ممصوم اكو سناي انتهونه اتن يسوس كدليو زغبروم نجر ني يسوس دليلو زلو مخنيات غنا قنو عينبرن قدوسان
ስለዚህ ካ ኢየሱስ እንታይ ኢሎም ስለዚህ ካ ጎይታ ኢየሱስ ነቶም ደልዮሞ ዝመጹ ደልዮም ዝረኸብዎ ሰባት እትደልዩኒ ዘለኹም ሲ እንጀራ ስለዝበልዓኹምን እንጀራ ስለዝበልዓኹምን ስለዝጸገብኩምን ኢኹም እምበር ተኣምራት ስለዝረአኹም ከም ዘይኮንኩም ብሓቂ እብለኩም ኣለኹ ኢልዎም እግዚአብሔር ሽሙ ይባረክ አሜን ኣብዚ ሓደ ሕቶ ክንሓትት ኣዝዩ ሰናይ ኮይኑ ይስምዓኒ ጎይታ ኢየሱስ ነዞም ብዙሕ ኪሎሜትራት ተጓዒዞም ናብኡ ዝመጹ ሰባት እንታይ ኢልዎም እትደልዩኒ ዘለኹም እንጀራ ስለዝበልዓኹምን ዝጸገብኩምን ኢኹም እምበር ተኣምራት ስለዘሪአኹም ከም ዘይኮንኩም ብሓቂ እብለኩም ኣለኹ ኢልዎም እዚ ቃል እዚ ነዞም ደጋዊ ጥራይ እንርኢ ሰባት ክርዳኣና ከቢድ እዩ ሓቀይደ ቅዱሳን ምክንያቱም ዞም ሰባት ንኢየሱስ ደልዮም እዮም ረኺቦሞ እዞም ሰባት ንኢየሱስ ንምርካብ ብዙሕ መንገድታት ተጓዒዞም እዮም ናብኡ መጽዮም እንተኾነ ኢየሱስ ነዞም ናብኡ ዝመጹ ንዓይ ደልይኹም ስለዝመጻኹም ተባረኹ ክብሎም ከሎ ኣይንሪኦን ኢና ጎይታ ኢየሱስ ነቶም ናብኡ ዝመጹ ሰባት እንታይ ኢሎም እትደልዩኒ ዘለኹም ሲ እንጀራ ስለዝበልዓኹምን ዝጸገብኩምን ኢኹም እምበር ተኣምራት ስለዝረአኹም ከም ዘይኮንኩም ብሓቂ እብለኩም ኣለኹ ኢልዎም እዚ ነቶም ልብን ኩላሊትን ዘይንምርምር ሰባት መንፈሳዊ እንትና ዘይተኸፍተ ሰባት ዘቆጥዕ ዘረባ እዩ ሓቀይደ ቅዱሳኔ ጎይታ ግን ልብን ኩላሊትን ዝምርምር ስለዝኾነ ጎይታ ኢየሱስ ግን ልብን ኩላሊትን ዝምርምር ስለዝኾነ ሓቀና ናይ ነፍስ ወከፍ ሰብ ዝፈልጥ ስለዝኾነ ስለምንታይ ይስዕብዎ ከም ዘለው ስለምንታይ ክንድዚ ተጓዒዞም ናብኡ ከም ዝመጹ ብግልጽ ክነግሮም ከሎ ንርኢ ኣብዚ ነፍስ ወከፍና ክንሓቶ ዝግባአና ሕቶታት ኣለው አሜን እቲ ቀዳማይ ሕቶ ክንሓቶ ዝግባአና እንታይ እዩ ጎይታ ኢየሱስ እትደልዩኒ ዘለኹም ሲ እንጀራ ስለዝበልዓኹም ዝጸገብኩምኩም እምበር ተኣምራት ስለዝረአኹም ከም ዘይኮንኩም ብሓቂ ብለኩም ኣለኹ ክብሎም ከሎ እንታይ ማለት ኢልና ክንሓትት ሰናይ ብኻልኣይ ደረጃ ድማ ጎይታ ኢየሱስ እንጀራ ስለዝበልዓኹም ዝጸገብኩምኩም እምበር ተኣምራት ስለዝረአኹም ኣይኮንኩም እንትደልዩ ዘለኹም ክብሎም ከሎ እንታይ ዓይነት መልእኽቲ እዩ ነዞም እናደለይዎ ብዙሕ ኪሎሜትራት ኣቋሪጾም ዝመጹ ህዝብታት ከመሓላልፈሎም ደልዩ ኢና ክንሓትት ጽቡቕ እዩ ብሳልሳይ ደረጃ ድማ ጎይታ ኢየሱስ ኣብዚ እንታይ ክምህሮም ስለዝደለዩ ነዞም ሰባት ብግልጽ ዘሊፍዎም ኣነ ንስኻትኩምን ካብዚ እንታይ ንምሃር ከምቲ ኣብዚ ሓለፈ ሰሙን ብሰፊሑ ዝረኣናዮ ጎይታ ኢየሱስ ኣብ ቅድሚ ደቀ መዛሙርቱን ኣብ ቅድሚቶም ልዕሊ 5,000 ዝኾኑ ሰባት ማንም ተራሰብ ክገብሮ ዘይክእል ተኣምራት ኣብ ቅድሚ እንቶም ብምግባር ማንነቱ ከሪኦም ፈቲኑ ነይሩ ሓቀይደ ቅዱሳን እዞም ሰባት ግን ኣብቲ ዝተገብረ ተኣምራት ይኹን ኣብቲ ነዚ ተኣምራት ዝገበረ ኢየሱስ ብዘይ ምስትውዓሎም ነቲ ዝዓበየ መልእኽቲ ናይቲ ተኣምራት ክስሕትዎ ከለዉ ንርኢ ዝሰምዓኒ ሰብ ዶ ህሉ እዞም ሰባት ኣብቲ ዝተገብረ ተኣምራት ይኹን ኣብቲ ነዚ ተኣምራት ዝገበረ ኢየሱስ ብዘይ ምስትውዓሎም ነቲ ዝዓበየ መልእኽቲ ናይቲ ተኣምራት ክስሕትዎ ከለዉ ኢና ኣብዚ ንርኢ ጎይታ ኢየሱስ እትደልዩኒ ዘለኹም ሲ እንጀራ ስለዝበልዓኹምን ዝጸገብኩምን ኢኹም እምበር ተኣምራት ስለዝረአኹም ከም ዘይኮንኩም ብሓቂ እብለኩም ኣለኹ ክብሎም ከሎ እንታይ ዝብሎም ዘሎ ሕጂ እውን ንዓይ ደልይኹም ዘይኮነስ መግቢ ደልይኹም ዝብላዕ ደልይኹም ኢኹም መጺኹም ዝብሎም ዘሎ ብግልጺ ኣብዚ ጎይታ ኢየሱስ እትደልዩኒ ዘለኹም ሲ እንጀራ ስለዝበልዓኹምን ስለዝጸገብኩምን ኢኹም እምበር ተኣምራት ስለዝረአኹም ከም ዘይኮንኩም ብሓቂ እብለኩም ኣለኹ ክብሎም ከሎ እንታይ ዝብሎም ዘሎ ኣብ ክንዲ ኣብቲ ዝብላዕ ነገር ኣብቲ ዝኾነ ተኣምራት ተስተብህሉ ክትርኢ ነይርኩም ዝብሎም ዘሎ ተኣምራት ስለዝረአኹም ከም ዘይኮንኩም ክብሎም ከሎ ክትርኢ ነይርኩም ዝብሎም ዘሎ ቅዱሳን እዞም ሰባት ኣብ ቅድሚ እንቶም ዝተገብረ ተኣምራት ኣስተብሂሎም ነይሮም ተዝኾኑ ማንነት ናይቲ ገባር ተኣምራት ምስተርኣዮም ነይሩ ነቲ ተኣምራት ምስርኣይኻ ኢኻ ናብቲ ገባር ተኣምራት ተስተብህል ሓቀዶ
እዞም ሰባት ግን ናብቲ ተአምራት ይኹን ናብቲ ነዚ ተአምራት ዝገበረ ኢየሱስ ክሪኡ ብዘይምኽኣሎም ምስቲ ጎይታ ዝመኸረሎም ክሰዓዓኑ ከለዉ ንርኢ። ቅዱሳን ተአምራታት ናብ ጎይታ ከም ንጥምት ማንነት ናይቲ ነምልኾ አምላኽ ዘርእዩ እዮም። አሜን አሜን። መብዛሕቴና ኢድ እግዚአብሔር ዝጣዓምና ሰባት ኢና። ሓቀይ ዶ ቅዱሳን መሰኻኽር ዶ ኣለኹም? እቲ እግዚአብሔር አምላኽና ኣብ ሂወትና ኮነ ኣብ ሂወት መቕርብና ዝገብሮም ተአምራት ብቐጥታ ናብኡ ክንጥምት ማንነቱ ክንርእዮም ገይሮምና። ሓቀይ ዶ? ኣነ እቲ ኣብ ሂወተይ ዝረኣኽዎ ተአምራት እንታይ ገይሩ እንድሕር ኢልኩምኒ ናብ ጎይታ ክጥምት ይገይሩኒ። ነዚ ተአምራት ኣብ ሂወተይ ዝገበረ ማንም ኣይኮነን እቲ ሰማይን ምድርን ዝፈጠረ እግዚአብሔር እዩ ከም ዝብል ይገይሩኒ። ናብኡ ከም ዝጽጋዕ ይገይሩኒ። ንዕኡ ከኣምን ይገይሩኒ። ንዕኡ ክስዕብ ይገይሩኒ። ኣነ ነቲ ኢየሱስ ዝገበሮ ተአምራት ኣብ መጽሓፍ ቅዱስ ከነብብ ከለኹ ይኹን ኣብ ቅድሚ የዒንተይ ዝገብሮም ተአምራት ክርኢ ከለኹ ብቐጥታ ናብቲ ገባር ተአምራት ዝጥምት። ኣሜን ዶ? ብማንነቱ ይድነቕ። ናቱ ብምዃነይ ድማ ኣዝዩ ባህ ይብለኒ። መሊሰ ድማ ክጠብቆን ክስዕቦ እዩ ዝገብረኒ። እግዚአብሔር ሽሙ ይባረክ። ኢየሱስ እምበኣር ነዚ መልእኽቲ እዩ ነዞም ሰባትን ሎሚ ነዚ ቃል እዚ ነንብቦ ዘለና ሰባት ኣብዚ ከመሓላልፈልና ደልዩ ዘሎ። እቶም ብእግዚአብሔር ዝግበሩ ተአምራታት ናብ እግዚአብሔር ከጠምቱና እንተዘይክኢሎም ማንነቱ ከፍልጡና እንተዘይክኢሎም ዝተገብሩ ተአምራት እንተተገብሩ ትርጉም የብሎምን። ኣብ ሂወት እዞም እንጌራ ዝበልዑ ሰባት ነዚና ንርኢ እምበኣር እቲ ዝረኣይዎ ተአምራት ናብ እግዚአብሔር ኣየጠመቶም፣ ናብ እግዚአብሔር ኣየጸግኦም፣ ኣብ ሂወቶም ለውጢ ኣየምፀን። ስለዚ ኸኣይ ጎይታ ኢየሱስ ናብቲ ናይ ትማሊ ህሞት መሊሱ ሎሙን ከም ናይ ትማሊ በሊዖም ከይከዱ ንብልዒ ንሓላፊ ነገር ከይስዕቦ መታን ነቲ ናይ ትማሊ ነገር ከዘኻኽሮምን ከንቆሖምን ብምባል ናብቲ ናይ ትማሊ ተአምራት መሊስዎም። እግዚአብሔር ይመስገን። ናብቲ ናይ ትማሊ ተአምራት ምምላስ ኣዝዩ ኣገዳሲ እዩ። ኣሜን ዶ? ጎይታ ኢየሱስ ክርስቶስ ከምኡ ዝገብር ዘሎ ትማሊ ዝረኣዩ ናብቲ ትማሊ ዝገበሮ ይመሊስዎም። እግዚአብሔር ይመስገን። ትማሊ ናስከ ንዘክር እቲ እግዚአብሔር ኣብ ሂወትና ዝገበሮ ናይ ትማሊ ስለዝንርስዕ ኢና ኤቤኔዘር ክንብል ዘይንኽእል ዘለና ቅዱሳን። ሕጁን ኣብ ምምራር ዘለና ኣታ ጎይታ በለኻ ንብል ዘሎና ኤቤኔዘር ክንብል ሓውልቲ ስለዘይብልና እዩ። ሓውልቲ ስለዘይገበርና እዩ። ኣብ ሂወትና ሓውልቲ ክህልው ኣለዎ። ነቲ ሓውልቲ ክንርኢ ከለና ኢና ኤቤኔዘር ንብል። እግዚአብሔር ክሳዕ ዝረዳኣና ክንብል ንኽእል። ብሕጁን ክረዳኣና ኢልና ኣብ እግዚአብሔር እምነት ንገብር። ዘዚ ተገብረ ተአምራት ንርስዕ እንድሕር ኮይና ኣብ ፀጽባ ሓደሽቲ ተአምራት ኢና ክንጽበይ ማለት እዩ። እቲ ብኢየሱስ ኣብ ቅድሚ ዒንቶም ዝተገብረ ተአምራት ናብ ኢየሱስ ናብቲ ዝለኣኾ ኣቦ ከጠምቶም ነይርዎ። እንተኾነ እዞም ሰባት ኣብቲ ተአምራት ዘይኮነስ ኣብቲ ውፅኢት ብምትኳሮም ነቲ ዝዓበየ ነገር ክስዕንዎ ከለዉ ንርኢ። ጎይታ እምበኣር ነዚ ክምህሮም ደልዩ ብግልፂ ዘሊፎም ኢየሱስ ክርስቶስ ስማለሎምን ዘለዓለም ንሱ ህያው እዩ። ኣሜን። ንዓና ነቶም ደጋዊ ንርኢ ሰባት እምበኣር ነቶም እንጌራ ስለዝበልዑን ዝፀገቡን ዝሰዓቡ ሰባት ናይ ጎይታ ዘለፋ ንዓኻትኩምን ኣይርዳኣናን እቲ ናይ ጎይታ ዘለፋ ደጋዊ ነገር ስለንርኢ ንዑ ደልዮም እንዲዮም መፅኦም ምበልና ነርና። ነቲ ልቡን ኩላሊትን ዝምርምርን ነቶም እዚ መልእኽቲ ዝምልከቶም ሰባት ግን ይርድኦም እዩ። ኣሜን ዶ? ጎይታ ኢየሱስ ክርስቶስ ዝዛረቦ ቃል ነዞም እንጌራ በሊዖም ሰዓቡ ሰባት ይርድኦም እዩ። እዚ ናይ ኢየሱስ ዘረባ ነዞም ስለዝበልዑን ዝፀገቡን ዝስዕቡ ሰባት ይርድኦም እዩ። እዚ ዘረባ ድማ ካብቲ ዝደቀስዎ መንፈሳዊ ድቃስ ዘበራብር ዘረባ ኢየሱስ ክርስቶስ ጎይታ እዩ። ጎይታ ኢየሱስ እንታይ ኢሉ? እቲ ደልዩኒ ዘለኹም እንጌራ ስለዝበልዓኹምን ፀገብኩምን ኢኹም እምበር ተአምራት ስለዝረአኹም ከም ዘይኮንኩም ብሓቂ ብለኩም ኣለኹ ኢሉ። ነዚ ምስ በለ ቀፂሉ ዝተዛረቦ እንታይ እንድሕር ኢልና ወዲ ሰብ ኢሉ
نعو أبو نسخة أملاك حتيمو يمو نتنسو زبكم نزل عالم يوزنبر بالعنبر نت حلاف بالإي أي تنبرو يلو نبل إخنا بروخم زي بلوم نزل جيزاوي نجر بقى نجيزاوي نجر كم مارو كم زي بلوم نعو خنا برو هيوتهم أبو كبروخم زي بلوم كزاربهم كلونري جابيري مسكن أبزو قويتا بقلت انتاي زبلوم زلو أنا زل عالماوي أجنداي زلو ني زبلوم زلو آمين دو نزا حلاف بالإي أي تنبرو أنا كابلئي زحلف نجر علوني هيوت كبوكم هيوت مسترفوية كبوكم مسئي زبلوم زلو قدسان كابتا أمراز زحلف نجر زلو يسوس كريستوس مساي مساخاتكمن كافوس زحلف نجر زلو كابرغ زحلف نجر زلو كابز مدراوي نريو نجر اسكنا تزعبي نجر نرأيو قدسان زل عالم أوي زخون نجر كوي هيبونا ويتانا زوم نتنسو زبو دليوم زمصو نعو زي دليو يصابات انتا إلوهم نعي زي كونس نتا أنا زبو دليوهم كم زماص أخو مفلتي اتي كاباي تدليو نجر دما مدراون جيزاوي نجري أنا جنا مدراوي زي كونه سمياو ملقتي حيزي مسئلكم زلخو نايزل عالم عجندا يزلوني كبلهم كله ينابز نري زلونا سمياوي نجر كنا حاسب سناي قدوسان بفلاي أبزي زتود زمن كوينا مالتي الزمن زتودي سلازي every day كنبر كلنا معالتاو خنبر كلنا زل عالم إن حسبنا خنبر سناي معالتاوي أمنو سنم وسانيتات نزل عالم زما أخلو وسانيتات كنوسن كم زلنا كزخاخركم فتولهم معالتان كابسران شو عاتن صابر بعهم زبل ودي السب نعو أبو نسخة أملاك حتيم ويمو نترسو زبكم نزل عالم هو زنبر بالأنبر نزي حلاف بالإي أي تنبرو إلو ملا سلام سلازي نساتهم قبر أملاك كن قبر سنتين قبر بلوه يسوس كا قبر أملاك بتنسو زل أخو خط أمني بلوم سلازي رئينا كن أمنا كاس انتاي تأمر تمو تقبر انتاي تقبر اللوخا أبوتاتنا كم تيز كبولعو كاب سما ينقرا حابوم زبل تتصحفه أبرخا ما نابلعو بلوه شعو يسوس اتي كاب سما يزورد نعلمون هو زب نأملاك انقرا يومو نت انقرا حق كاب سما يزبوكم عبو ينبر نت انقرا اتي كاب سما يزبوكم موسى كم زي كونه بحق بلوكم الله بلوم شعو نساتهم قويت هاي ات انقراتي كل سحابنا بلوه يسوس بلوم انقرا هيوت أني آمين نابا يزمت ساعت أمن باي زأمن كتو أيت أمن جناخهم تزبل كوي ريهم نس أي أمنكمن أبوي زبان زبل نابا يمت كمتسيو نتي نابا يزمت أخذتون وت أي دربياني أنا فقاد تزل آخر نمبر فقادي من أنت جبر يكون كاب سماي وريد زلخو نود ريو بقو زأمن زبله نزل على ميوت كركب أنا ون بتادا حرويت معال تختنسو إذا فقاد أبوي يمو كابتنسو زبان زبله بتادا حرويت معال تختنسو أمبر حدا كوا خيط أفزون فقاد تزل آخر نيلو زي أبيري مسكن ويتا يسوس نتهم بزح كيلومترات تقوعيزهم نابو زمتو بزح حسابات انتايلوهم ودسب نعو أبو نسوخا أملاك حاتيمو سيلد غير ويمو نتزبكم نزل عالم يوزنبر بالعنبر نتحلاف بالإي أي تنبوريلو ملسلو يبلنا إذا نقر مسبولهم سلازي انتايلهم نساتهم حاتيتهم متمليسهم كردوسان سلازي نساتهم قبر أملاك نقبر سنتاي نقبر بولو ويبلنا أبزي تصبو غيركم سمعنا قردوسان قويتا يسوس بقلتي انتايلهم نيرو اتدليني زلهم سي انجراس لزبل أخو من تصقوبكم نيخو منبر تأمراس لزير أخوم كم زيخونكم بحق ابلكم اللخو إلوهم نيرو سالا ازي زبولهم يوم ازوم سبات سالا بقلتي أبقوطري سرانشوعاتن دما نتسو زبوكم زل عالماوي هي وزنبر بالعنبر نزا حلاف بالأي تنباريلو زبولهم ازوم سبات دويلهم كم زحابسبو غيروهم آمين نسو تراي زي كونس ازوم سبات كم زحاتو غيروهم يقبروا أي يقبروا بزي قدس نابزح التوزي خمز متسو غيروهم يقويتا يسوس نزوم سبات
نتي أنا زبكم نزل عالم زنبر بالعنبر نزل حلاف بالإيه أيتمبرو إلو مسبولهم بقت تحدو حتى يمني يسوس حاتي تومو انتاي لهم يم حتى سلازي نساتهم قبر أملاك نقبرسي انتاي نقبر بولوي بلنا صبو غيركم سمعوا خدزاني يسوس نتوم قبر أملاك نقبرسي انتاي نقبر إلهم زحاتت وخملس لهم كله انتاي لهم قبر أملاك بتزل أخو كتأمنيو إلهم እግዚአብሔር ይመስገን አሜን ጎይታ አብዚ አዚዩ አገዳስነት ቢዝዛረብ ዘሎ እዞም ሰባት ንኢየሱስ እንታይ ኢሎም ሓቲቶሞ ግብረ አምላክ ክንገብርሲ እንታይ ንግበር ኢሎም ብዛዕባ ግብርዮም ሓቲቶሞ ሓቀይዶ ግብሩ ፈትዎ ያምዝዮም ኢየሱስ ድማ ኣብ ክንዲ እዝን እትን ግበሩ ኢሉ ዝብሎም እንታይ ኢሉ መሊስሎም ግብረ አምላክ በትንሱ ዝለአኹ ከተአምኑ ይልዎ አሜን ስለምንታይ ኢየሱስ ግብረ አምላክ በትንሱ ዝለአኹ ተአምኑ ይልዎ እንድሕር ኢልና ቅድሚ ግብሪ እምነት ስለዝቀድም አሜን አሜን ዶ ቅድሚ ግብሪሲ እምነት ይዝቀድም ተአሚንካ ጥራይኻ ክትገብር ትኽእል ሶሊ ኮነን ጎይታ ኢየሱስ ክርስቶስ ከምዝን ከምትም ግበሩ ምባል ጠፊዎ ይኮን ናይዞም ሰባ ሽግር አቤ ከም ዘሎ ስለዝፈለጠ ግብረ አምላክ ሲ በቲ ንሱ ዝለአኹ ክትአምኑ ይልዎ ምስ አመንኩም እትገብሩ ዝግባአኩም ክንገረኩም ዞም ሰባት ነቲ ካብ አፍ ኢየሱስ ዝወጽ ነገር ተቀቢሎም ንኽገብሩ በመጀመርታ በኢየሱስ ከአምኑ ክኽእሉ ኣለዎ እንተ ዘይኮይኑ ነቲ ዝበሎም ፈጺሞም አይገብሩዎን ስለዚህ ኻይ ጎይታ ግብረ አምላክ በትንሱ ዝለአኹ ተአምኑ ይዝበሎም እዞም ሰባት ግብረ አምላክ እንታይ መዃኑ ስለዝጠፍኦም አይኮነን ግብረ አምላክ ክንገብርስ እንታይ ንግበር ኢሎም ሓቀይዶ ቅዱሳን ግብረ አምላክ እንታይ ኢሎም ንኢየሱስ ዝሓትዎ ዘለው ግብረ አምላክ ስለዝጠፍኦም አይኮነን ሙሴ ነቲ ክገብርዎ ዘለዎም ነገራት ብደቂቁ ጽሒፉሎም እዩ ግብረ አምላክ ክገብሩ እንድሕር ደልዮም እቲ እግዚአብሔር በባርኡ ሙሴ ዝሓቦም ሕጋጋት እኹል ነይሩ ብዝኾነ እዞም ሰባት ግብረ አምላክ እንታይ መዃኑ ክፈልጡ ኢሎም ዘይኮነስ ናብ ኢየሱስ መጽኦም ከምቲ ኢየሱስ ዝበሎ እንጌራ ደልዮም ጊዜያዊ ነገር ደልዮም እዮም ናብ ኢየሱስ መጽኦም ኢየሱስ ግብረ አምላክ በትንሱ ዝለአኹ ተአምኑ ክብል ኮሎ እንታይ ማለት እዩ ኣብዚ ኢየሱስ በቲ ዝለአኹ ክብል ኮሎ ብዛዕባ ገዛርሱ ዝዛረብ ዘሎ ግብረ አምላክ በቲ ዝለአኹ ተአምኑ ክብል ኮሎ እታ በቲ ዝለአኹ ምእማን ትብል ቃል ብዙ ሓሳብ ዝሓዘት ቃል ያቅዱሳን ትርጉማ ክርዳአና ክንትንትና ኣዝያ ገዳሲ አሜን ቀድሚ ናብታ ምእማን ትብል ቃል መሕላፍና ብዛዕባ ዝለአኹ ትብል ቃል ክንዛረብ ኣዝያ ገዳሲ ጎይታ ኢየሱስ ብዛዕባ ግብረ አምላክ ክዛረብ ኮሎ እንታይ ኢሉ ግብረ አምላክሲ በትንሱ ዝለአኹ ምእማን ከም ዝኾነ ነጊሩና ኣሎ ስለዚ ግብረ አምላክ በትንሱ ማለት እግዚአብሔር ዝለአኹ ማለት ኢየሱስ ብምእማን ካብ ኮነ ምእንቲ በት እግዚአብሔር አቦ ዝለአኹ ኢየሱስ መታን ክንአምን አቦ ስለምንታይ ኢየሱስ ናብዛ ምድሪ ከም ዝለአኹን ተልእኹ ኢየሱስ ኣብዛ ምድሪ እንታይ መዃኑ ክንፈልጥ ኣዝዩ አገዳሲ አሜን ዶ በኢየሱስ ክንአምን በቀዳምነት ኢየሱስ መን መዃኑን ስለምንታይ ናብዛ ምድሪ ከም ዝመጸን ክንፈልጥ ኣሎና ስለዚ ኻይ በት ዝለአኹ ምእማን ዝብል ቃል ብዙ ሓሳብ ዝሓዘ ቃል ከም ዝኾነ ኣዲም ዝነግረኩም ዘለኹ ኢየሱስ ጎይታይ ማንነት ኢየሱስ ክንፈልጥ መጽሐፍ ቅዱስና ክንምርምሮ ኣዝዩ ኢምፖርታንት እዩ አገዳሲ ብዙ ሓሳባት ጅማሬ ኢየሱስ ካብ ድንግል ማርያም ተወልደላ ሰዓትን ጊዜንም ዝቆጽርዎ እቲ ሓቂ ግን ኮሙ ይኮነ ኢየሱስ ከምቲ እግዚአብሔር አቦ ጅማሬን ፍጻሜን ዘይብሉ ኢየሱስ ኮሙ አልፋን ኦሜጋን መጀመርታን መፈጻምታን ዘይብሉ አምላኽ እግዚአብሔር ይመስገን በኢየሱስ ክትአምን ማንነቱ ክትፈልጥ ክትክእል ኣለካ ኢየሱስ ዝበለካ ክትገብር ማንነቱ ክትፈልጥ ብኡ ክትአምን ይግባይ ኣብ መጽሐፍ ቅዱስና ብዛዕባ አምላኽነቱ ኢየሱስ ኣብ ብዙሕ ቦታታት ኣብ ብሉይን ሓድሽ ኪዳን ብግልጽ ተጻሒፉ ንረኽቦ ኢና እግዚአብሔር አምላኽ ፈጣሪ ምዃኑ ዘከራኽር ኣይኮነን ቃል አምላኽ ኣብ ዘፍጥረት ሓደ ኸይና ክንንብብ ኮለና አምላኽ በመጀመርታ ሰማይን ምድርን ፈጠረ ብምባል ስለ አፈጣጠራ በዝርዝር ይነግረና ኣብዚ ተፈላለየ መጽሐፍ ቅዱስና ክፍሉውን ከይና ክንንብብ ኮለና እግዚአብሔር አምላኽና ንኹሉ ከም ዝፈጠረ ይነግረና
بزعما እግዚአብሔር አምላክነት ፈጣሪ ሁሉ መሆኑ መፍላጥና እንታይ ዝሕግዘና እንደሕር ኢልና አማንነት እግዚአብሔር ናይ ኢየሱስ ማንነት ተጣቅሊሉ ስለንረኽቦ በቀሊሉ ኢየሱስ መን መሆኑ ክንፈልጥ ይሕግዘና ማለት እዩ አሜን እግዚአብሔር ንሰፍ ክፈጥር ክብል ኮሎ ኣብ ዘፍጥረት 1:26 እንታይሉ አምላክ بملكنا كمثلنا سب نجبر نعسان بحر نعواف سماين نإنسان نبزل مدري أم مدري لما نزبلو كلهم لما متان يجزؤوا بليب لنا إجزابير أبو بملكنا كمثلنا إلو كزارب كله يسوس أبون أب يسوس الله خبر نقويت هيكون آمين أما تصحف قدسنا يسوس كريستوس فتعر مخانو زغلتو بزوحات استطالو نأبنت أب يوحنس حادث الاستخيد ناخنا نبب كولنا انتايب لنا بؤو كله خونه كابتو زخونه زبلد ما بزي بؤو زخونه يلبوني بلنا آمين أبزي يسوس فتعر مخانو تراي زي كونه تتصحيفولنا يسوس ناي كله نجر فتعري ناي كله نجر منش ينسو مخانو كله يوحنس تصحيفولنا زلو ناب إبراهيم كينا كننبب كلنا إبراهيم حدا كلته قولسي حدا 16 أب قدامي قرنطوس 8:6 كايدنا هنا نبب كلنا ون بزعما ماننت يسوس صبو غيرو ينغرنا እግዚአብሔር ይመስገን ኢየሱስ ኣብዚ ሒዝና ያዘለና ምዕራፍ 6 لعلي 5000 መመጋቡ ንባዕሉ መን መዃኑ ዝገልጽን ዘርኢን ኢየሱስ ክርስቶስ ጎይታይ ጎይታ ኢየሱስ ባዕሉ በዘን ቃላት እንታይሉ ነይሩ ኢየሱስ ክርስቶስ ጎይታ ኢየሱስ ባዕሉ በዘን ቃላት ይወትረኹና መሰለኩም ትምርምርዎን ኣለኹም ንሳተንካ ኩለን ብዛዕባየን ዝዛረባ ኢሉ አሜን ቃል አምላክ ብዛዕባኡ ከም ዝዛረቡ በሐፂሩ ነጊሩና ኣሎ ብዛዕባ ኢየሱስ ስለዚህ ጎይታ በትዝላአኹ ክትአምኑ ኢሉ ክብል ኮሎ ሓደ በማንነተይ ክልተ ድማ ከድሕነኩም ክብጆኩም ከም ዝመጻኹ ክትፈልጡን ክትአምኑን ማለት እዩ ኢየሱስ ክርስቶስ ጎይታይ ኢየሱስ ኣብዚ በትዝላአኹ ክትአምኑ ክብል ኮሎ እቲ ዘድልየኩም ኣነ ካልተወሳነ ነገር ኣይድልየኩም እዩ በአይ እመኑ ናይ ዘለዓለም ህይወት ክትረኽቡ ኢኹም ይዝብሎም ዘሎ በትዝላአኹ ምእማንና ናይ ዘለዓለም ህይወት ይህበና አሜን በትእግዚአብሔር ዝላአኹ ምእማንና ካብ ናይ ዘለዓለም ጥፍአት ከም ንድሕን ይገብረና ነቲ እግዚአብሔር በወዱ ኢየሱስ ዝለቀቆ በረኸት ድማ ተኻፈልቲ ክንከውን ይገብረና ኢየሱስ ክርስቶስ ጎይታይ ኢየሱስ ነቶም ፍቃድ እግዚአብሔር እንታይ ከም ዝኾነ ዘሓተቱ ሁሉም ፍቃድ እግዚአብሔር እንታይ ምዃኑ ምስ ነገሮም መሊሶም እንታይ ሎም ሓቲቶም ወንድሕሪልኩም ስለዚ ሪኢና ክንኣምነካስ እንታይ ትእምርቲ እሞ ትገብር እንታይ ክትገብር ኣለኻ ራይት ናው ኢሎሞ ሕጂ እንታይ ትገብር ኣለኻ ክንኣምነካስ do something እዮም ዝብሎ ዘሎ ዞም ሰባት ትእምርቲ ዘይረኣዩ ኮይኖም ኣይኮኑን ተመሊሶም ትእምርቲ ካብ ኢየሱስ ደልዩ ዘለው ዞም ሰባት በቲ ኣቦ ዝለኣኾ ከኣምኑ እቲ ዝረኣይዎ ትእምርቲ እኹል ነይሩ እንተኾነ ተመሊሶም ካልእ ትእምርቲ ክሓትዎ ከለው ንርኢ ጎይታ ኢየሱስ ማንነቶምን ስለምንታይ ይስዕቦهم ዘለው አጸቢቁ ይፈልጥ ስለዝነበረዩ በግልጽ ነዞም ሰባት ተወሳኺ ትእምርቲ ዝሓቱ ዘለው ሰባት እንጌራ ስለዝበላአኹምን ዝጸገውኩምን ይኹም ትስዕቡን ዘለኹም ኢሎ እዞም ሰባት ንእንጌራ ከም ዝሰዓብዎ ሕቶኦም እንጌራ ከም ዝኾነ ኣብ ቁጥር 31 ካብ ቁጥር 31 ክሳብ 33 ከይድና ክንንብብ ኮለናውን በግልጽ ንሪኦ ኢና ቅዱሳን እንታይ ኢሎሞን ኢየሱስ አቦታትና ከምቲ ክበልዑ ካብ ሰማይ እንጌራ ሃቦም ዝብል ተጻፈ ኣብ በረኻ ማና በልዑ በልዎ ሽዑ ኢየሱስ እቲ ካብ ሰማይ ዝወርድ ንዓለምን ህይወት ዝህብ ናይ አምላኽ እንጌራ እዩ እሞ ነቲ እንጌራ ሓቂ ካብ ሰማይ ዝህበኩም ኣቦ ይምበር ነቲ እንጌራ እቲ ካብ ሰማይ ዝህበኩም ሲ ሙሴ ከም ዘይኮነ በሓቂ ብለኩም ኣለኹ ኢልዎም ቅዱሳን እዞም ሰባት እንታይ ኢሎም አቦታትና ከምቲ ክበልዑ ካብ ሰማይ እንጌራ ሃቦም ዝብል ተጻፈ ኣብ በረኻ ማና በልዑ ብምባል ኢየሱስ ከም ሙሴ ማና ካብ ሰማይ ከዝንበሎም ከሓቱ ከለው ኢና ንርኢ ዘለና እዞም ሰባት አቦታቶም እንጌራ ካብ ሰማይ ምብልዖም ጥራሕ እምበር እቶም ካብ ሰማይ እንጌራ ዝበልዑ ኩሎም ምድረ በዳ ከም ዝወሓጦም ኣየስተባሃሉን ጽቡቕ ጌርኩም ስምዑን ቅዱሳነይ ማና ምብልዖም ጥራይ ዘይኮነ ከስተብሉ ነይሮም ምድረ በዳ ማና በሊዖም ሰማያዊ መላእክት ጥራይ ክበልዑ ዝበልዑ ምግቢ ተመጊቦም ምድረ በዳ ከም ዝወሓጦምን ከስተብሉ ነይሮም ማና በሊእኻ ኣብ ምድረ በዳ ከም ምትራፍ ዝኸፍእ ነገር የለን
سماوي نجر تعيمك أبسيول كم منبر زخف نجر يلا تمالتي أملاخوي بحر خوينكا تمليسكا نبتي زنبركايو مملاس كأوز خف نجر يلا سلازي خا يسوس كل حمو من قلبه من عب انجرا زخونه سبات نتي نسو زبكم نزل عالم يوزنبر بالعنبر نزل حلاف بالأي ايتمبورو إلو زبالهم يسوس كريستوس قويتا نزوم مسموسي كودادر وز دليو سبات كملو سالهم كلهم تايلوهم اتي كاب سماي زورد نعلمون يوزب ني املاخ انجيرا يمو اتي انجيرا حقي كاب سماي زبكم ابو يمبر نتي انجيراتي كاب سماي زبكم موسى كم زي كونه بحقي يبلكم الله خيلهم كبرن قويتا يكون أبز قويتا أسبيرو ززاربولو زولو نجر انتاي اندهر إلنا بزعبا نيزل عالم هيوتيو آمين اتكاب سماي زورد إلو ززارب زولو بزعبو إيو زي أبير شمو بروخ يكون قويتا انتايلو اتكاب سماي زورد نعالمون هيو الزهب نعملاخ انجيرايو مو نت انجيرا حقي كاب سماي زبكم أبويو حجون هيبوكم اللو يزبلوم زولو آمين نتنجر حقي كاب سماي زبكم أبوي بمبال يعنتم كم موسى نابوه جبرو كم زلهم كنا جرم كلوين أندري زابير شو ميبارك اتي كاب سماي زورد بمبال قويتا يسوس كابي كم زخون أبز بقلت إزار بالله يسوس كريستوس قويتا يسوس كريستوس كاب سماي كم زورد يابز زارب زلو يسوس كاب سماي مخانو تراي زي كون أبز تزاريبو نعلمون هيو الزهب نعملاخن غيرا خم زخونيو أبز بقلت زارب زلو خبرني شمو يخون قدسان لومي كاب زخفلن مهارو زلونا انتايو تأمر ترئيخا إيد قويتا رئيخا ختأفقهم تخقلينا كاب زخفلن مهار سميهم الله تأمرتنا رأخا تأمرات النار أخا كتأفقهم تخلي كابز خفلي نمهار قدسان زوم سبات بزعباتهم أمدر بدا نربعة أمت مانا زبال عصابات تقيسهم كزاربو خلو كمتي أبلع على كبلوت أنحكو أبتمان نمبر أبتمود أتانا زوم سبات فتسيمهم كم زي استبحلو ينانري حق إيدو إزوم مانا زبالعو تأمرتن تأمراتن زرعيو كام مدر قبسي كورسي لهم قعزونا بكنعان زجمرو كلاتهم موداتهم مدر بداي كوينو زوم سبات قل نزي زستبحالو اي مسلون نكزيابير كم زقود تعزقو برو تبو غيركم سمعوني بزوحاتينا نكزيابير نقطعو أم نفسو كفسو قب انتتاتنا تأمرات ندلي بزوحاتينا كسعلومي أب إكزابير زين التأمامن كسعلومي نكزابير نشجر سبات بزوحاتنا آمن تتباهلنا مالتي هذا نقدر كنقرأكم نكزابير كم زقود تعزقو برو نتي تأمرتن تأمرات زرعي هزبي أمدر بدا خطرفو زقبرو انتاين دحر إلنا بتزرعيو تأمرتن تأمراتن نكزابير أملاخهم بزي مأمانومن نكزابير أملاخهم بزي مفلاتومن أبزهول قواس تربعة عسرت حدا كسا عسرت خلته كينا خنا نبب كلنا إكزابير نموسي انتايلو إكزابير دما نموسي إزي هزبزي كسام معاسي زنعقاني كسام معاسي خا بتخلو أما أخلهم زقبرو كوت إمرت زي آمنون يلو نايم إمان قد دايو قويتا تأمرتن تأمراتن كقبر كله ناب إمنت كم تقالنا سلازدالي زوم سبات كندزز أكل تأمرتن تأمراتن ريقام بقويتا خامنو يكالون شعوك زابير تقوطيعو بفراخ وقعو من كتفقو مني نعخاقن كاباتاتهم زعابن زبرت إن هزب قبركاي بلو يبلنا أبقول زري سانكل تنسران سلستان كينا هنا نبب كلنا انتهي بلنا سمعت صبو غيركم سمعنا قدسان كلهم توم كبرين أب قبسن أب برخان زقبركو تأمرات زراعيو سبات درو 10 ساعة فتنوني قالي كاي سمعون نتي نبوتاتهم زمحال كله مدري كتو ايريوان كابتهم زناعونون حدا كايريان نباري كالاب جنا كالي منفس لزنبرو فتسيمون سلسة عبني نابتي آتيو وزنبر حاجر كأتوي زروقها خور سايد زيابير كابز خمزير حننا كتورسي الكام واتيخات مدربدا خور سكا خولو إزوم عم مدربدا استرفو سبات تأمرتن تأمراتن سلزير عيو أيكونن عم مدربدا تريفهم أنا أبزيخة تقرد لي زلغو
أخيلو زترف تأمرتن تأمراتن ريوميو ማንነት እግዚአብሔር ዝዛረቡ ተአምራታት ሪኦም እዮም ንፈርዖን ዘንበርክኽ ኃይል እግዚአብሔር ሪኦም እዮም ዞም ሰባት ኣብ ምድረ በዳ ከተርፉ ዝገበሮም ዝረአይዎ ትእምርትን ተአምራትን ናብ እምነት ስለዘይምጽኦም ንማንነት እግዚአብሔር ኣብ ዝረአይዎ ትእምርትን ተአምራትን ክሪኡ ብዘይመኽኣሎም ኣብ ምድረ በዳ ተሪፎም كم تعب زحلف السمون زبلنايو نفس وكف بإግዚአብሔር زقبورو تأمرتن تأمراتن زما حلالفو ملئخت اللوهم زبلنايو نت ملئختي سلازي تردقوهم مدر بدا تاريفهم እግዚአብሔር ኣብዝኽንም ቦት እናሕና ኸፍልን ታይሉ ኩሎም ነቶም እቶም ክብረይን ኣብ ግጽን ኣብ በረኻን ዝገበርክዎ ተኣምራተይ ዝረአዩ ሰባት ድሮ 10 ፈተኑኒ ቃለይ ካይ ሰምዑን ነቲ ነቦታቶም ዝመሃልክዎ ምድሪ ከቶ ኣይሪዋንም ካብቶም ዝናዓቁኒ ሓደ ኳይ ኣይ ኮርሳን ኢሉ እግዚአብሔር ካብዚ ሰውረና ናይ እግዚአብሔር አጀንዳ ነዞም ሰባት ምድረ በዳ ይነበረን እግዚአብሔር ንኸነአን ከውርሶም እዩ ካብ ምድሪ ግብጺ በሓያል ቅልጽሙ ጽዎም እንተኾነ እዞም ሰባት ማንነት ናይ እግዚአብሔር በትጎይታ ማእኸሎም ዝገብሮም ዝነበረ ተአምራት ክፈልጡ ብዘይመኽኣሎም ንኸነአን ከወርስዎ ካብ ግብጽ ወጽኦም ክነሶም ምድረ በዳ ወሪስዎ ስለዚህ ኻይ ጎይታ ግብረ አምላክ ክንገብርሲ እንታ ንግበር ምስበልዎ ግብረ አምላክ በትንሱ ዝለኣኹ ምእማን ኢሉ እምነት ክሳዕ ክንደይ ኣገዳሲ ከም ዝኾነ ኣብዚ ኣስሚሩ ዝዛረቦም ዘሎ ለዝኾነ ነገር ነዞም ሰባት ዘልዮም ብኢየሱስ ከኣምኑ ስለዝነበረ ኢየሱስ ክርስቶስ ነዚ ነገር እዚ ተዛሪቦ ስለዚህ ኻይ ጎይታ ግብረ አምላክ ክንገብርሲ እንታይ ንግበር ምስበልዎ ግብረ አምላክ በትንሱ ዝለኣኹ ምእማን ኢሉ እምነት ክሳዕ ክንደይ ኣገዳሲ ከም ዝኾነ ኣብዚ ኣስሚሩ ዝዛረቦም ዘሎ እንተኾነ ዞም ሰባት ሕጅውን ቋንቋና ኢየሱስ ስለዘይተረድኦም ኣብ ቁጥር 34 እንታይ ኢልዎም ሽዑ ንሳቶም ጎይታይ እቲ እንጌራ እቲ ኩሉ ሰሓበና በልዎ ዞም ሰባት መሊሶም እንታይ ኢሎሞ ጎይታይ ትንጌራ እቲ ኩሉ ሰሓበና በልዎ ጎይታ ነዞም እቲ እንጌራ ክቦም ዝለመኖ ሰባት መሊሱ እንታይ ኢልዎም ኢየሱስ በሎም እንጌራ ህይወት ኣነ ናባይ ዝመጽ ኣይጠምን በኣይ ዝኣምን ካኸቶ ኣይጸምእን ኢሎም ኢየሱስ ጎይታይ ኢየሱስ ሕጅውን ነታ ኣብ ቁጥር 29 ዝበሎ ሓሳብ እዩ መሊሱ ዝደግመሎም ዘሎ ጎይታ ኢየሱስ ኣብ ቁጥር 29 እንታይ ኢልዎም ነይሩ ኢየሱስ ከኣ ግብረ አምላክ በትንሱ ዝለኣኹ ክትኣምኑ እዩ ኢልዎም ነይሩ ኣብ ቁጥር 35ን ኣብ ቁጥር 35 ውን መሊሱ ነቲ ኣብ ቁጥር 29 ዝበሎ በኻሊ መልክዕ ክዛረቦም ከሎ ኢና ንርኢ ዘለና እምነት ክሳዕ ክንደይ ከም ዘድልዮም በቃ ካብ እምነት ክሳዕ ክንደይ ከም ዝጎደለ እዩ ኣብዚ ዘሪኤና ኢየሱስ ክርስቶስ ጎይታይ እንታይ ዝብሎም ዘሎ በኣይ እመኑ እሞ እቲ ትደልይዎ ነገር ኣባይ ክትረኽብዎ ኢኹም ይዝብሎም ዘሎ እንተኾነ ዞም ሰባት እቲ እንጌራ ህይወት ብዘይመቕባሎም ብኡ ብዘይምእማኖም ነቲ ካብ ሰማይ ሒዙሎም ዝመጽእ ህያብ ክቕበልዎ ኣይከኣሉን ቅዱሳን ንጎይታ ዘይመቕባል ነቲ ካብ ጎይታ ክንቅበሎ ዝግባኣና በረኸት ከም ዘይንቕበል እዩ ዝገብረና እዚ ስለ ዝኾነ ይኻ ጎይታ እዚ በረኸት ከይሓልፎም ኢሉ ከይተሓለለ ዝነግሮም ዘሎ እቲ ዘሕዝን እንታይ እዩ ጎይታ ብግልጽ እናተዛረቦ ኣይተቐበልዎን ጎይታ ኢየሱስ ኣብ ቁጥሪ 36 እንታይ ኢልዎም ግናኸ ከምቲ ዝበልኩኹም እዩ ርኢኹምንስ ኣይኣመንኩምን ኢልዎም ርኢኻ ዘይምእማን ዝገደደ ፍርዲ ከም ንቕበል እዩ ዝገብረና እግዚአብሔር ንነፍሱ ወከፍና ይደግፈና ኢየሱስ ብተደጋጋሚ እዩ ኣብዚ ክፍሊ ካብ ሰማይ ከም ዝወረደ ነጊሮም እቲ ብኡ ዝግበሩ ተኣምራት እውን መን ምዃኑ ካበይ ምዃኑ ይምስክሩ እዮም እንተኾነ ዞም ሰባት መንፈሳዊ ዓይንቶም ስለዝተደፍነ ነቲ ክሪእዎ ዝግባእ ክሪእዎ ኣይከኣሉን ካብ 38 ክሳብ 40 እንታይ ይብል ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ንወዲ ርኢዩ ብኡ ዝኣምን ዘበለ ናይ ዘለዓለም ህይወት ክረክብ ኣነ እውን በታ ዳሕረይቲ መዓልቲ ከተንስኦ እዚ ፍቓድ ኣቦይ እሞ ካብቲ ንሱ ዝህበኒ ዘበለ በታ ዳሕረይቲ መዓልቲ ከተንስኦ እምበር ሓደ እኳ ከይጠፍእ እዚ እውን ፍቓድ እቲ ዝለኣኸኒ እዩ
إلو እግዚአብሔር ይመስገን ኢየሱስ ክርስቶስ ግብሪ አምላክ በትንሱ ዝላአኹ ከአምኑ ከም ዝኾነ አቀዲሙ ነጊሮም ነይሩ ሕጁን መሊሱ ነቲ ኣብ ላዕሊ ክብሎ ጸንሐ ከጽንዖ ከሎ ኢና ብዝንርኢ ዘለና ጎይታ ኢየሱስ እንታይ ኢሎም ኣነ ፍቃድ ዝላአኸን ነበር ፍቃደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ኢልዎም ጎይታ ኢየሱስ ኣብ ቁጥር 36 እንታይ ኢልዎም ነይሩ ሪኢኹምንስ ኣይኣመንኩምን ኢልዎም ነይሩ ጸገም ናይዞም ሰባት ዘይምእማን ከም ዝኾነ ኢና ካብ ዝኽፍልን መሃር ኣብ ቁጥር 39 41 ድማ ንወዱ ሪኡ ብኡ ዝኣምን ዘበለ ኢሉ ናይ ዘለዓለም ህይወት ክረክብ ኣነውን በታ ዳሕረዊት መዓልቲ ከተንስኦ እዚ ፍቃድ ኣቦይሞ ካብቲ ንሱ ዝበን ዘበለ በታ ዳሕረዊት መዓልቲ ከተንስኦ እምበር ሓደ እኳ ከይጠፍእ ዝውን ፍቃድ ትዝለኣኸኒዩ ብምባል ናይ ዘለዓለም ህይወት ንነፍስ ወከፎም ብነፃ ከም ህያብ ክቦም ኮሎ ኢና ንሪ ግን ዘቕበሎ ይረኸበን ጎይታ እንታይ ኢሉ ሓደ እኳ ከይጠፍእ እዚውን ፍቃድ እቲ ዝለኣኸኒ ኢሉ ኣሜን ዶ ደስ ኣይብልን እዚ ቃል እዚ ከዝልልና ይዝግብኦ እዚ ቃል እዚ ኣዝዩ ደስ ዝብል ቃል እዚ ንዓይና ኣሓትኩምን ባህ ከብለና ይግብኦ ምክንያቱም ህልዋት ምዃንና እዚ ቃል እዚ ዝነግረና ኣሜን ንዕና ኣነ ንስኻትኩምን ሲ ዝተቐፀርና ሰባት ቁጹራት ከም ዝኾንና እዚ ቃል እዚ ዝነግረና ጎይታ እንታይ ኢሉ ሓደ እኳ ከይጠፍእ እዚውን ፍቃድ እቲ ዝለኣኸኒ ኢሉ ነቶም ናባይ ዝመፁ ናው ወጻይ ከቶ ኣይድርቢኦም ነይል ካብ ኢደይካ ማንም ክምንዝዖም ዝኽእል የለን ኢሉ you are secured አሜን ኣነ ንስኻትኩምን ቁጹራት ኢና ካብ ኢድ ጎይታ መንዚዑ ክወስደና ዝኽእል ሓይሊ የለን እግዚአብሔር ሽሙ ብሩህ ይኹን በዚ ባህ ግብለና በዚ ክንሕጎስ ይግባአናይ ክብርን ጎይታ ይኹን ካብ ኢድ ጎይታና ማንም መንዚዑ ክወስደና ስለዘይክእል በዚ ሎሚ ባህ ይበልኩም ጎይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉኡ ይብዛሓልኩም እዳኩም አልዕልሞ ጸሊና ክንወዲና